ዝኣኽላ ምስ ነብዐት ናብ ኣፍቃሪኣ ደዊላ ኣዲኡ ዝበለታ ነጊራ ጫጭ ምባላ ቀጸለት። ኣጆኺ ካብ ምባል ሓሊፉ ግና ኣብ ጎኑ ንዘየላ ሰብ እንታይ እሞ ክገብረላ እዩ? መወዳእትኡ ብዝተኻእሎ መጠን ኣረጋጊኡ ናብታ ኣብቲ ንሱ ዝቕመጠሉ ሃገር ዘላ ጓል ሓትንኡ ደዊሉ ንምንታይ ትነግርያ ነዲሉ ተሰሓላ። ንሳ ግና ሰናፍ ኣይነበረትን። ጽቡቕ ጌራ መሊሳትሉ። ፈቐድኡ ትኣብር ነይራስ ኣባኻ መጺኣ ክትጥርነፍ ንስኻ መእከቢ ጓሓፍ ዲኻ? ስትርቲ እንተትኸውን ኣብቲ ቲክቶክ ከምኡታት ኣይምስገበረትን ነይራ። ሕጂ እንታይ ትገብር ኣላ? እንታይ ዶ ትፈልጥ ኢኻ? ምሳኻ ዶ ኣላ? ክንዲ ናይ ስጋ ኮይኑ ዝሓለኹስ ተገልቢጥካ ኸኣ ንኣይ ክትዛረበኒ? ድላይካ ኩን ኣይግድሽን ብምባል ቴሌፎን ዓጸወት። እንታይ ጸገሙ? እንታይ ዝገብሮ እንዳበለ ደኣ መመሊሱ ተጨነቐ ተወጠረ። ኣዲኡ ከም ቀደማ ሚስ ኮል ሓንሳብ ጌራ ወዳ ዝድውል መሲልዋ ትም በለት። እንተኾነ ርእዩ ከም ዘይረኣየ ስቕ ምስ በለ ድሕሪ ሰዓት ይኸውን መሊሳ ሚስ ኮል ገበረትሉ። የግዳስ ኣዲኡ እንታይ ጌርካ ክትብል ትድውል ከም ዘላ ስለ ዝፈለጠ ክድውለላ ሸውሃት ኣይነበሮን። እዛ ናይ ኣዲኡ ኣይትኮነካን እያ ትብል ዘረባ ፈጺሙ ክወሓጠሉ ኣይከኣለን። ምውሓጥ ጥራሕ ዘይኮነ ክገድፋ እውን ድሌት ይኹን ዓቕሚ የብሉን። እቲ ምንታይሲ ኣመና ነፍቃሪቱ ኣፍቂርዋ ስለ ዘሎ። ከምኣ ኢሉ ከይደወለ ምስ ሓደረ ግና ሚስ ኮል ምግባር ገዲፋ ካብ ሓደ ሓሙሽተ ግዜ ደወለትሉ። ስቕ መፍትሒ ኣይከውን ኢሉ ምስ ደወለላ ካብታ ዘፈርሓ ኣይወፀ እንታይ ጌርካ ክትብል እያ ቅድሚ ደሓን ዲኻ ምባላ ናብ ሕቶኣ ትኽ ኢላ ኣትያ። ዋላ ሓደ ኣይወሰንኩን፣ ክገድፋ ኢለ ድማ ኣይተላለኽዋን። ብጣዕሚ እየ ዘፍቅራ። ደሓር ድማ ምስናይ ኣክብሮቱ ኣደይ ኣነ እምበር ምስኣ ክነብር ንስኻ ኣይኮንክን። ኣብ ርሑቕ ዘለኺ እውን ኣይትሰምዕዮ ኣይትርእዮ። ሓዳር ናባይ ጥራሕ ግደፍዮ ምስ በላ ኣዲኡ ብሕርቃን ሰንከልከል ኢላ ክትወድቕ ክትብል ሓፍቱ ደጊፋ ኣብቲ ሳሎን ኮፍ ኣበለታ እሞ ቴሌፎን ካብ ኢድ ኣዲኣ ተቐቢላ ክትዛረብ ጀመረት። ኣታ ቁሩብ ሕልና የብልካን ድዩ? ክንዲ ንዓኻ ዝሓሰበት ኣይትርእዮ ኣይትሰምዕዮ ትብላሲ ዘይንሰምዖ እንተንኸውን ደኣ እንታይ ሰሚዕና ንዛረብ ኣለና? እዛ ጓል ፈቐድኡ ቲክቶክ ዶ ካልእ ትኣብድ ዝነበረት እዩ ምሽ ኢሎሞ። ወረ እንታይ ሓሲብካ ኢኻ ምስዚኣ ቁሩብ ለባም ዶ ኣይነበርካን? ኣነ ብኸምዚ ኣይፈልጠካን እየ። ምንኣስ ሓፍቱ እያ ትሰሓሉ ዘላ። እዘን ገዛ ደኣ ኣጢቕናለይ እንድየን እንዳበለ ምስ ነብሱ ዕላል ኮነ። ተሰምዓኒ ዶ ኣለኻ? ኣዴና እሞ ብሰንክኻ ገለ ትኹን ኣይክንጋደፍ ኢና። መልሱ ከይተጸበየት ኣብ እዝኑ ቴሌፎን ዓጸወት። ኦፋይ፣ ኣታ እንታይ መዓት እዩ ዘይገድፋና እየን። ወረ ኣብ ህይወተይ እንታይ ይምልከቶም ከጸንዮም መስለኒ እንዳበለ መመሊሱ ደኣ ኣንጸርጸረ። ኣፍቃሪቱ ሓደ ዓብዪ ኣርእስቲ ሒዛ ኣብቲ ናይ ቪድዮ ዕላሎም መጸት። ስድራይ ዘይትምርዓው ኢሎም ርብሽ ኣቢሎምኒ። ኣቦይ ድማ ቁሩብ ናይ ጥዕና ጸገም ኣለዎ እንዶ መርዓኺ ከይረኣኹ ፈጣሪ ከይጽውዓኒ እንዳበለ የደንግጸኒ ኣሎ እሞ ቀልጢፍና ኣብ ዝሓጸረ ግዜ ንምርዖ በጃኻ ክትብል ተዛረበቶ። እንተዝምርዓ ንዖም ሓሾ እንተኾነ ነዲኡ ግድን ከእምና ኣለዎ። ነዲኡ ኣጊሑ መዋእሉ ክጠዓስ ድሌቱ ኣይኮነን። ኣብ መንጎ ገዝኡን ኣፍቃሪቱን ተቐርቂሩ ኣብ ጭንቀት ወደቐ። ብኻ ኣብ ቲክቶክ ከምኡ ዘይገበረት ክብል ይጸንሕ እሞ ከምኡ እንተ ዘይትገብር ነይራ ከኣ ኣይምስተላለኽዋ ነይረ ኢሉ ነቲ ዘበገሶ ሓሳብ የፍርስ እሞ መሊሱ ከኣ ካልእ ጽቡቕ ነገር እንዳገበረትሲ ክላለያ ይኽእል ነይረ እንዲ። ኣለዋ እንዶ ክንደይ ጽቡቕ ነገር ዝገብራ። ኮፍ መበሊኣ እንዳወዛወዘት ዳርጋ ኣጥባታ ዘርኢ ክዳን ተኸዲና እንተሰኣስአት ምስ ሕማቕ እዩ ክጽብጸብ። ኩሉ እኮ ተሓዋዊሱና ምዃን ግድን እዩ ብዓይኒ ሕብረተሰብና ከምኡ ክረአ። ዘይናትና ዘይባህልና ከምኡ ዘይዕበይና ኣሕ ከምኡስ እባ ኮይኑ ወሬኣ ኣብ እዝኒ ኣደይ በጺሑ። ነዚኣ እብዲት ጓል እንተተመርዒኻ ኣብዚ ሕማመይ ወዲቐ ጣቕ ክብለካ እንዳበለት ተጨኒቐላ። መተዓልልቱ ረሲዑ ምስ ነብሱ ክዕልል ኣጥፊኣ ከም ብሓድሽ ምስ ደወለትሉ እያ ተበራቢሩ። መስመር ድዩ ደኣ ኣለኻ ዶ? እንታይ ደኣ ስቕ ኢልካ ምስ በለቱ ኣቲ ጽብቕቲ ፍጥረት እንተ ናይቲ ኣብ ዝሓጸረ ግዜ ዝበልክዮ ጽቡቕ ነይሩ። ግና ግድን ነደይ ከእምና ክኽእል ኣለኒ። ኣደይ ክትሓመኒ ፍቓደኛ ኮንኩ ምስ በላ ይርድኣኒ እንድዩ ዝያዳይ ግና ኣነ እውን ኣቦይ የሻቕለኒ እሞ እንታይ ይኹን ኢኻ ትብል ዘለኻ ምስ በለቱ ንወርሒ ዕድል ክትህቦ ሓቢሩ ናብ ካልእ ዕላሉ ሰገረ። ነዲኡ ከእምን ብተደጋጋሚ እንዳደወለ ብዙሕ ጸዓረ። እንተኾነ ኣዲኡ እንተምጽኣኻ ኣይትከኣልን ድያ ክሳደይ ንኸራ ኢላ ኣቕበጸት። ኣፍቃሪቱ ብወገና ነዲኡ ክተሐጉስ ኢላ ሽፎን ኣይትበል ዙርያታት ካልእ ህያባት እንተበርከተት እኮ ኣይተርእዩን ናይዛ እብድቲ ነገር ስለ ዝበለት ተኣኹሊሉ ኣብ ገሊኡ ተሸጒጡ። ክልተ ፍቑራት ምሒር እንዳተፋተዉ ክንሶም ግና እንታይ ከም ዝገብሩ ሕርብት በሉ። መወዳእቱ ግድን ክንምርዖ ኣለና ክትብል ናይ መወዳእታ በይናይ ውሳነ በጽሐት። ንሱ ግና ምእንቲ ርእሱን ነዲኡ ብጣዕሚ ዝፈትዋ ኣብቲ ገዛ እውን ኣሐንቂቓያ እንዳቀባጠረት ኣዕብያቶ። ንስምዒታ ክጎድእ ድሌቱ ኣይኮነን። ካብ ጽቡቕ ናቱ ምድላይ እውን ተበጊሳ ትዛረብ ከም ዘላ ኣይሰሓቶን። እንተኾነ እዝና ጥራይ ስለ ዝሰምዐት ጽቡቕ ጌራ ንዘይትፈልጣ ጓል ማዕረ ክንድዚ ምጭካን ኣየሐጎሶን። ብዓይኒ ሓቅን ጓል ትዕቢት እያ። ብደጊኡ ርኢኻ ኣይትፍረድ ዝበሃል ምስላ ንዓ ተባሂሉ እዩ ተመሲሉ። እንተኾነ ዝያዳ ውሽጣዊ ጽባቐኻ ዝደምቕ ንኡ ተላቢስካ ምስ ትኸይድ እዩ። ኣሕ ነዚ ቲክቶክ እንዳበለ ብኸመይ ነዲኡ ከእምና ከም ዘሎ እንዳሓሰበ ኩሉ ሓደ ዓብዪ ሓሳብ ኣብ ሓንጎሉ ስለ ዝተቐልቀለ ክሳብ ሕጂ ኸ እንታይ ኮይነ ዘይሓሰብኩሉ ጸኒሐ እንዳበለ ብሓጎስ ነጠረ ዘለለሙ ናብ ኣፍቃሪቱ ደዊሉ ፍታሕ ረኺበ ኣለኹ ምስ በላ እንታይ ክኸውን ክትብል እያ ብሕንጡይነት እዝና ገቲራ። ከም ዝጠነስኪ ክነግራ እየ ምስ በላ ከመይ ሓሺልካዮ ክትብል እያ መሊሳትሉ። ካልእ ዋላ ሓደ ኣማራጺ ከም ዘይብሉ ዝሓይሽ ፍታሕ ንሱ ጥራሕ ከም ዝኾነ ጽቡቕ ገይሩ ስለ ዘነጸረላ ዘቀራርበና እንተኾይኑ ደኣ ዘይንሱ እንታይ ድለ ሓራይ ከምኡ በላ ክትብል እያ ቀጠልያ መብራህቲ ወሊዓትሉ። ካብኣ ምስ ተፋነወ ቀልጢፉ ናብ ኣዲኡ ደዊሉ። ኣዲኡ ዘይኮነት ግና ሓብቲ እያ ተቐቢላቶ። ነዲኦም ክተቕርበሉ ሓቲቱ። ደሃያ ድሕሪ ምግባር ርኢኺ ኣለኺ ኣደ፣ ኣነ ዝበልክኒ ስምዒ፣ ስለ ዘክብረክን ዝፈትወክን ንጽቡቐይ ትሓስቢ ኢለ እውን ስለ ዝኣምን ንኽገድፋ ምስ በለ ኣዲኡ ነዛ ክገድፋ ትብል ቃል ጥራይ ቆብ ኣቢላ ኣሰይ ወደይ መዓረይ እታ ወላዲት ኣምላኽ ባዕላ ትስማዕኻ ደሓንቶ ናይ ዝሰማዕኻኒ ዘረብኡ ኮሊፋ ብሓጎስ ፈንጭሕ በለት። ኣታ ማዕረ ክንድዚ ድያ ኣማሪራ ጽንሕ እንዳበለ ምስ ነብሱ ኣደ ኣይወዳእኩን ኣወድእኒ ምስ በላ ሃራይ ወድእ ዝወደይ ምስ በለቶ እንተኾነ ኣደ ክገድፋ እንዳበልኩ ሓደ ዓብዪ ነገር ኣጋጢሙ ኣሎ። እንታይ ድዩ መሲልኪ ኣደ ኢሉ ስቕ ምስ በለ ንገረና እንዶ እንታይ ደሓ ኮንካ ክትብል ኣዲኡ ብጎልቦ ልባ ተዛረበት።